ተስንቐኒ ልግስኻ ዘይነጽፍ ናይ ህያባት ምንጪ ሞሳ ቅንዕናኻ። ኣያ ወዲ ሰብ ዓንጃ። ምብካይኪ ግን ኣነ ሕጉስ እየ። ከመይ እንተ ኢልክኒ፣ ምኽንያት እንታይ ምዃኑ ተረዲእኒ። ጥራሕ ነብሰይ ክወጽእ እየ። ወላ ንኻልእ ይኹንስ ንምንታይ ጥራሕ ክነብስኺ ትወጺ? መዓር ወለላ ኣብረሀተይ መዓር ወለላ ሰብ። ነሚነይ መዓረይ፣ ጓል ዓደይ መዓረይ፣ መልክዓ ልልደይ፣ ዓይና ልልደይ። Oh my God። Yo, what's up? ሰላም ሰላም፣ ደሕና ዲኹም? ኣሚ ጸኒሕኩም? ቅዱስ እያ ተመይሰ መጽአ እኒአኹ። ናርማንቲ ዝረኽሞ መጽሐፍ ቪዲዮታት ንዓኹም ምሳኹም ዝናነይና ደስ ዝባለ ቪዲዮታት እኒው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትርስዑ። እዚ ቪድዮ ስትሞችኩም ላይክ ላገርኹም ጀምሮ ንኽድስ ክላብ ቪዲዮና። እስኪ ኣሕዋቶም መጀመሪት ቪዲዮና ትኾን እስኪ ብዛ ዝለላ ሓፍትና እስኪ ንጀምር። ተኣምር ኢና ንርኢ ዘለና እስኪ። ሕሉፍ ትከናኸን ልክዕ ከም ወላዲ። ይርኢ ኣሎ እዩ ሓሪፍ ገይሩ። ኣረስሪስካውነይ ተስፋ ተስንቐኒ ልግስ። ዋየ ይብል ሲንግል ታሊ ካብዚ ሕዚ ዋየ ይበል በቃ። ዋየ ዋየ ኢላልኩም ኮሜንት ጸሓፉ ሲንግላት። ዋ፣ እንታይ ኣትገብሩላ? ኻ ዘይነጽፍ ናይ ህያብ ሕርር በሉ እኮ እዩ ሕዚ። እዛ መልእኽቲ እኮ በቃ ሕርር በሉ። ኣነ በቃ ደዓየለ ክኸውን ጻዕዳ ኣግንየ እኒአኹና በቃ ሕርር በሉ። ማለት ሕደግና ባቲ ኧረ ወይዛኺ። ዋ፣ እንታይ ማለት እዩ? ምንጪ ሞሳ ቅንዕናኻ፣ ዚመካ ፍቕሪ ሞሳ ቅንዕናኻ። ኣሃ። ኣይ ሓቂ ቀሊደ እየ። ፍቕርኹም ይብዝሐልኩም ንበሎም። በቃ ምንም ንገብር የንኸዲ። ኦረዲ ወሲድዋ እኒአ ዝኹሉ ጅም ትሰርሕላ፣ ዝኹሉ ብዙሕ ነገር ትገብርላ፣ ልዚ ሓውና፣ ልዚ ዝለለ ጻዕዳ እዩ። ኣነ ንሓበሻ እዩ ዝመስለኒ ነይሩ ብቻ እስኪ። ዚመካ ፍቕሪ። ተኣምር እዩ ትምሳት፣ ተኣምር ኢና ንርኢ ዘለና ብቻ እስኪ ሓሳብኩም ኮሜንት ናቕመጥኩም። እስኪ ቀጻሊ ቪድዮና ንኸድ። ንሚካል ዘጋጠማ ብርግጽ ዘሕዝን እኳ እንተኾነ፣ ብዙሓት ደቂ ኣንስትዮ ክመሃራሉ ተስፋ ይገብር። ሚካል ኣብ ዝሓለፈ ምስ በዓል ቤታ ፊልሞንን ስድራ ቤቱን ኮይና ዝገበረቶ ኢንተርቪው፣ ኣብዚ ኣዋርሕ እቲ ዝበዝሐ ሰብ ዝረኣዮን ብዙሕ ሰብ ድማ ኣድናቖት ንሚካል ዘፍሰሰሉ ክኸውን እንከሎ፣ በዓል ቤታን ከምኡ ድማ እንዳ ኣሕሞኣ ስድራ ቤቱ ኣብ ዘለዎም ጸገም ናይ ስንክልና ኮነ እቲ ናታ ልቦና ንዕኦም ዘለዋ ኣቀራርባን ነቲ ትሕትቶ ዝነበረት ሕቶ ትህቦ ዝነበረት መልስን፣ ብዙሓት ሰባት ኣድናቖት ኣብ ሚካል ገይሮም ነይሮም። ድሕርቲ መጀመርያ ኢንተርቪዎም ደጊሞም ኣብ ዝገበርዎ ድማ ነብሰ ጾር ምዃና ንህዝቢ ሓቢራ ነይራ። ብዙሕ ሰብ ድማ ደስ ኢልዎ ሰናይ ትምኒት ገሊጽላ። ሎሚ ድሕሪ ቁሩብ ኣዋርሕ ዋና ቻነል ከም ዝሓበሮ ግን ሚካል ናይ 5 ወርሒ ነብሰ ጾር እንከላ እቲ ህጻን ኣብ ከብዳ ስለ ዝዓረፈ፣ ድሕሪ ብዙሕ ሽግር ነብሳ እሳ ከም ዝተረፈት እቲ ህጻን ግን ከም ዝኸሰረቶ ብዛዕባ እዚ ጉዳይ መብርሂ ክትህብ ምስ ሓተትዋ ድማ ክትቀርብ ከም ዘይትኽእል ኣብ ጽቡቕ ኩነታት ስለ ዘየላ ብሓፈሻ ጽቡቕ ስምዒት ስለ ዘይብላ ጋዜጠኛ ሓቢሩ ነይሩ። ኣብ መወዳእታ ድማ እቶም ደዊልኩም ኣጆኺ ንፍዕቲ ትብልዋ ዝነበርኩም ሕጂ ድማ ከምዚ ኣጋጢሙ ኣሎ እሞ ብፍላይ ብዙሕ ሰብ፣ ከመይ ቆልዓ ወሊዶም፣ ጥዑይ ቆልዓ ድዩ ወሊዶም፣ እንታይ ኣጋጢሙ ኢሉ ስለ ዝሓትትስ እቲ ኩነታት ክትፈልጡ ብምባል ሓቢሩ ማለት እዩ። ንዓኣ እንቋዕ መጀመርያ ነብሳ ብሰላም ተረፈት፣ ብሕጂ ዘሎ ግዜ ይበዝሕ፣ እግዚኣብሔር ውላድ ይሃቦም ማለት እዩ። ከም መልእኽቲ ግን ኣብቲ ዝገበረቶ ኢንተርቪው ብዛዕባ ቤቢ ሻወር ተሓቲታ፣ ክትገብሪ ዲኺ ምስ በላ፣ እሳ ድማ፣ ጽባሕ ንግሆሲ እንታይ የጋጥመካ ኣይፍለጥን እዩ። ስለዚ ከም በዓል ቤቢ ሻወር ዝኣመሰለ ኣቐዲምካ ዝግበር ነገራትሲ ጌጋ እዩ ብምባል ጽቡቕ መልእኽቲ ኣሕሊፋ ነይራ። እተን ደቂ ኣንስትዮ ምስ ጠነስካ እውን ከምኡታት ነገራት ከም ዘጋጥም ፈሊጥክን፣ እዚ ብብዝሒ ብፍላይ ኣብ ማሕበራዊ ሜድያ ንሪኦ ዳርጋ ክስቱሞን ረጅን ጥራይ ጌርካ፣ ጥራሕ ነብስኻ፣ ዳርጋ ዝርጋሕ ዝነብሰ ጾር ኮንካ ስእልታት ብሓፈሻ፣ ነገራት ክተቋርጽዎ ከምስታት ከም ዘጋጥም ድማ ክትመሃራሉ ተስፋ ገብር። እቲ ዝተረፈ ኣብ ዩቱብ ኣለኩም። ኣብዚኣ ሓጻር መልእኽቲ ግን ኣሕሊፈ ክኸውን ተስፋ ይገብር። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። የቐንየልና። ናይና እስኪ ላወጻሪ ቪድዮ ንኽድ። እዚ ቪድዮ ነሽነሽ ኣብ ምትገለጹ ከም ንሪኢኹም ወይ ብቻ እስኪ እዚ ቤቢ ሻወር ምናምን ዝበሃል ነገራት፣ ንእሽተይ ዝሕል ተልብል ኢልና ኢና ንሕና እንትን ንብል። ማለት ሕዚ ዝኾነ ነገር ከይፈለጥካ፣ ጽባሕ እንታይ ከም ዝፍጠር ምናምን ከይፈለጥካስ፣ እዚ ኩሉ ነገራት ትገብር ተለኻስ፣ ብቻ እስኪ ሓሳብኩም ኮሜንት እናገለጽኩም። ኣብዚ እኒኣ ሓፍትና እስኪ ንርኣያ፣ ኣዴና። ኣነ በቃ ምንም ግራ ኣትዩኒ፣ እንታይ ፊልተር ድዩ እንታይ እዩ እዚ? ኣገ እርጋን ዝርጋን እያ እዚኣ። እስኪ ብቻ ሓሪፍ ኢላ ቀጻሊ ቪድዮና ንኸድ። ሲንግል ማም። እዮም ሕጂ ትርእዮም በቃ ምሻለኪ ሲንግል ማም ተኾንክሲ ከምዚ ሰብኣይ በቃ ሰብኣይ ዘይትረኽቢ ወዲ ተባዕታይ ዘይትረኽቢ መሲልዎም ይመስለኒ። በቃ ኣነ እሞ ምሳኺ ክኸውን በቃ ንግዚኡ ዋ። ንግዚኡ። ኣነስ ግርም እዩ ዝብለኒ ኣታ ምድረ ፋራ። መዝሐሊ ተቋፂርና። ኣይ። እስከ ንምንታይ ንግዚኡ? ንግዚኡ። ከይዱ ይጠብቂ ክተመሪዑ ክመፅእ እኳ እዩ። ወይ ጉድ ረኺበ። መዝሓል ተረኺብና። መዝሓል ውዑይ። መዝሓል ውዑይ ፈታሒት ሽግር። ወይ ንሕና ዘይንረኽቦ ዘይብልና። መዝሓሊት ውዑይ ፈታሒት ሽግር ክገብረኪ ደልዩ። ተኣምር እዩ። እቶም ሰባት እስኪ ሲንግል ተሃሊኽን ሲንግል ማም ተሃሊኽን ኮሜንት እስኪ ሓሳብኽን እንዳገለፅኽን ተባኢሰን። ኣብዚ ዓይነይ ሞ ጠምትኒ ጽብቕቲ። ይጥምተኩ ኣለኹ፣ እንታይ እሞ? Und? ሰዋብ ብ100ን ገለ። እዚ ሕቶ እዚ ኣገዳሲ ድዩ ንዓኺ? What? እዚ ሕቶ እዚስ ኣገዳሲ ድዩ ንዓኺ? Yes, of course. ነ፣ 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 ኣገዳሲ ኣይኮነን። እሞ ንሕና በታ ዓዲ ክኮረል ኢልና ኣይኮናን መጺና። ትፈልጥዮ ኢኺ፣ እዚ ቲክቶክ 24 ሻዕ ዋላ 10 ሻዕ ኣይትጻወቲ ትርእዮ ኢኺ። ካብ 2000 ንላዕሊ ተደኺ ኮይኑ ሲ ክትእዚ ትኽእሊ ኢኽን። ባቡላ ኸረን። ባእሲ፣ ባእሲ ላቐጸለ እዩ። እስኪ ለማኒ ክደራበሽ ከሎ። ሓግዘኒ ይብል ኣሎ ክብሩኸይ፣ ስለ ማርያም። በላ፣ ኣንታ ከለኹም ይርዳእኹም ዳልኩም መን እሞ እዩ ክረደና? ሃሎ። ዋይ፣ ኣንታ ናበይ እቲ ሰብ ዝኣቱ? ዋይ፣ እንዳ ሓዘን ግዲ ያኔቶ። ዋይ፣ ብሩኽ መዋቲ። ዋይ፣ ብሩኽ መዋቲ። ክላ ኣንታ ጉድ ድማ ዘይተማልኣ ኮይና። ማዕረይ ሓወይ፣ ማዕረይ ሓወይ፣ ማዕረይ ሓወይ፣ ማዕረይ። ሰማዕኩኒ፣ ኧረ ሰማዕኩኒ። No, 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 no. ኣታ መን ወሰደኒ? ኣታ ናይ ደሓን ደኻ ሓወይ? ኣታ ከመይ ብሩኽ ሰብኣይ ድዮም ነይሮም? ኣታ ከመይ ብሩኽ ሰብኣይ? Oh, no. ወይለካ ጉድ። ናይ መን ሰብኣይ ተውግዕ ኣለኻ? ናይቶም ዝሞቱ። ኣታ ሓወይ፣ እዚ እድርና ክንከፍል መጺና፣ እድር እዩ እድር። ትኸፍል ኢኹም ነጥላ ጌርኩም። እወ። ተዋሪዱ። ለማን ድኻ እኒኻ? እወ፣ ለማን እኮ እየ። ይርዳእኻ። ወይ ጉድ፣ ለማን ክደራበሽ ተለም እዚኣ። ዕስዕስ ወዕስዕስ፣ ባዕልኻ እንዲኻ ትመጽእ ኣብ ገዛይ። ኣታ ሚት ግበራ፣ ብሃይ፣ ብሃይ ኢኻ ንስኻ። ጸርፊ በቃ፣ እዚ እስኪ ንሕለፎ እስኪ፣ ናዚኦም ጸርፊ። ሞኒካ ለለ እስኪ፣ እዚ ኣነ ምንም ኣይተረዳእኒ፣ እንታይ እዩ፣ እንታይ እያ ኮይና? ማለተይ፣ ሆስፒታል ድያ ትኣቲ ደልያ ብዝገጽ፣ ብዝረኣያ፣ እዚ እንታይ እዩ፣ እዚ ኣይተረዳእኒ፣ እስኪ ረኣያ። ኧረ። በቃ ማለተይ ብዝተቐጺለ ኣብ ካሊእ ስለ ነግርና ቀስ ኣቢልና ባዕልና ሒዝና ንሕክማ ነገራት ማለት እዩ። እምበይ ሞኒካ ትፈልጥዋ ኢኹም ብዝተቐጺላ ብዝቐልድ እዚ። ኣይ፣ እስኪ ንርእዮ ዝለለ እውን ዚስ ደይ። ወይ ቀይሕ ድበሃል ባዕሊ ይብሉ። ዋ፣ በጃ ኸይረ ካና ጫማ ክንድሪ ነውፃለይ። ወይ ኣምስ ዲሓልፈለይ። ጫማ ክንድሪ። ምስኪናይ። ሓደ ግዜ እንዶ ይዘኸ ኣብ ስራሕ እንዲዩ ውዒሉ ምስኪናይ። ክጫወቱ መዓዝ ውዒሉ? ኩሉ ምንታይ ሓታ ግዲ ዘለዎ ደገ? ዋ፣ የላ እንታ ዛብረኽ ሰበይቲ እንዲ። ኦ፣ እንደ ዋጋ ደይኮነለ? ሻዛይ! ኣትኽሊ እንዶ ቆሪረ እየ ዘለኹ ልድያ። ኣንቲ ጽባሕ ንጎ በዛ መንገብገበይ ምስ ኣተወት ንመን ኢኻ ትሕመኒ? ዋ! ኣብ ገዛ እንዲኻ ዘለኻ? እስከ ወጃ ክግዘፍኒ። እውይ ክዳውንቲ። እውይ ኣርማድዮ። እዚኣ እሞ ይውጻኒ። እዚ ኸኣ ሸርባ እዩ። ዋ! እቲ ሸርባ ናይ ጸኒሕካ ኸ? ኣብቲ ንግሆ ልዕሊ ልበይ ጠፊኡኒ እንዳኸድኩ ናብቲ ስራሕ ስቕ ኢለ ትምልእ ቢለ። ምስኪናይ። ሰዓም ንበል። ኣትኽሪ እንዶ ዛርዐትና ደሎ። ሰዓመኒ። ኣብርሃም። ኽሪ እንዶ ልድያ ንዕንዶ ሓንሳብ ክዳጉዕና። ምስኪናይ እያ፣ ልባ ስብር ኣቢልዋ። ሰዓመኒ ትብለካ ተላ። ሕደጉ፣ ሕደጉ ወዳት ተምጽእ ትገብሩ። ኣንታ እንታይ ዶ ነፍሐኛ እዩ? ዋው። ኣንታ እንታይ ወሪድክ እንቲ፣ እንታይ እንቲ ወሪድክ እንቲ ከምዘን ሕሙማት ትቐይር፣ ክዳን ትቐይሕ። እቲ ገዛ ስቕ ኢልክ ናይ ጠንቋሎ እንጂ ገዛ ታብሻ ዛይክ። ተሊዓ ማርያም፣ እዚ ኩሉ ዘጋዣ፣ እሳ እኮ ሰርፕራይዝ ገይረኪ እያ ሓሲባ፣ ሕዚ ስዓመኒ ምናምን ትብሎ እሞ፣ ካብኡ ይስዕማ ምናምን ነገራት ድሕሪኡ ሰርፕራይዝ ገብረካ ምናምን ኢላ ትወስዶ፣ ካብኡ ይቕጽል። ጽቡቕ ምሸት ይሓድሩ። እዚኣ ኸ በላሽዋ፣ ባእ። እንተ ማርያም ኣደ እንታይ ኣኽሰኒ ይኽእል? ካብ ተካል ምዕራፍ ኢልካ ካብ ተካል ሰበይቲ? ደስ ኢልካ ዶ መጀመርያ ንገረኒ፣ ደስ ኢልካ ዶ? ባህ ተዝብለኒ ደኣ እንታይ ለፍልፈኒ ኣሎ? እንታይ እዩ ጸገም? ጸገም ዶ? ዋላ ቀያሕ ከም ዘይፈቱ ዘይፈልጥ እንዶ። ሎማዓንቲ መዓልቲ ፍቕራት እዩ። ኩሉ ግዜ ምስ ተፋቐርና፣ ሎሚ ዲና ንፋቐር? ሓቃ፣ ኧረ ሕደግ ተረዳ። እንታ እዛ ቆልዓ ተምጽኦ ሕማም ኣለዋ። ክልተ ግዳ ካብ ባዕልና ኣይትኽፍእኒ። ዋው። ኣነ ንስኻን መቸም ንኸይንሰማማዕ ተሰማሚዕና ኢና። ኣንተ ልጅ ሓፍተይ። ኣየ በቃ ንዓኺ ልመስል ሓዚ ክልክለሊ ኣነ። ምስኪናይ ስለ ንዑ ትምሰል ይሓዝ በቃ። ዋ። ምስ ተሰማማዕና እንዲና። በጃኻ ኢለካ ስቕ በል። ግዳስ ቅድሚ እዚ ሽኮራዊ ሲኢልካ ካልእ ምርር ዝበለ ግዳ ደይትኾን። ኣታ ሓሳብ! ዋ! ከይተጸለለ ኣይትሓስብ በጃኻ። ከምደዋ። ኤ። ታሁን ቀሪብክዮ? ጫይ ወይ ምስቲ ገይረካ። ደሓር ዝብላዕ ደሓር ክቆርጥ ሓሲበ ነይረ። እሁይ! ኣሓምቶ! ኣንቲ ልድያ ሽኮር በዚሑ በጃኽና ክኽደ ካብ ተለካ ኣብ ነጊረካ ነይረ መጀመርያ። ስማዕ ክነግረካ። ናይ ምስማዕ ትኽእሎ ክሰርሕ ኣለዎ። ስማዕ እሞ። ኣንቲ መዓር ሓፍተይ ንዕንደ በጃ ካብቲ ድቡ በዓል ኮይ ትኽፍእኒ። ስማዕኒ ሕራይ። እሂ። ማለት ሕዚ ልመን ኢና ንናገሮ ሕዚ? እዚ ወድላ ኣብ ስራሕ ውዒሉ ደኺምዎ እዩ መፂኡ። እሳለ በቃ ሰርፕራይዝ ገብሮ መዓልቲ ፍቕራት እዩ ምናምን ኢላ ማለት እዩ። እስኪ ሓሳኹም ኮሜንት ላቕመጥኩም። ኣቦ ንዓ ጉድ ስማዕ። ክነግረካ፣ ኣብዚ ሆላንድ ቅድሚ መዓስ እዩ፣ ቅድሚ 3 ዓመት ተንቀሳቒሰ ገለ ነይረ። ኦ። ሕጂ ኣብ ሓደ ባር ኣቲና ገለስ፣ ሕጂ ኣብኡ ብፖለቲካ ዝፈልጡኒ ሰባት ኣብኡ ረኺቦምኒ ገለስ፣ ኣታ ሚኪ ዲኻ ገለምታት ለገለ ኢሎምኒ። ዴቭ፣ ኣነ ናይ ብሓቂ እነግረካ ኣለኹ። እዋ፣ ኣነ ሚኪ ገለምታት ለገለ ኢሎም። ምስ ካልእ እየ ገለ ነይረ። ተረዲእካ? ሕጂ እሞ እንታይ ደኣ ከምዚ ንኣክሎ ጉዛይ ዶ ሓማሴን ገለምታት ገለ ኢሎም፣ ሰዋ ገለምታት ገለ ኢሎም። ደሓር ሽዑ ከምዚ ሓደ ሓደ ዳዕዋ ገለ ተፈጢሩ ገለ ማለት እዩ። ከምዚ ዘረባ ሓደ ክልተ ሓደ ክልተ ገለ ተፈጢሩ ገለ ማለት እዩ። ኧረ እዛ ገለ እዚ ኣብዚሕዋ በቃ። ደሓር ሽዑ፣ ደሓር ሽዑ ብለካ ኣለኹ፣ ዴቭ ዓርከይ ተረዲእካ ኣሎ? ክንዲ ኪሮስ ኣስፍሃ ገለ ዝኸውን ተረዲእካ ኣሎ? ክንዲ ኪሮስ ኣስፍሃ ገለ ዝኸውን፣ ኪሮስ ኣስፍሃ ቁመቱ ገለ ትፈልጦ ኢኻ። ኣነ ደቂቐ፣ ደቂቐ። ክንዛ ቫይብ እየ ዝኸውን፣ ዴቭ ዓርከይ፣ ረእያ። ክንዛ ቫይብ እየ ዝኸውን። ደቂቐ። ሕጅስ ክንዲ ኪሮስ ኣስፍሃ ገለ ዝኸውንስ ኣብ ትሕቲኡ ኣትየ እኮ እየ። ከምዚ ኢለ ገለ ይርእዮ ገለምታት ገለስ። እንታይ ኢኻ ንስኻ ሚኪ ዲኻ ገለምታት ገለ ገለ ኢሉኒ። ያው ኣነ ሚኪ እየ ገለምታት ገለ ገለ ኢለስ። ምንታይ ደኣ እዚ ማሲ ነዚ ደንበ ተቃውሞስ ትጻረሮ ኢኻ ገለምታት ገለ ገለ ይብሉ ኣለዉ እዞም የዕሩኽተይ ገለምታት ገለ ገለ ኢሉኒ። እሞ እንታይ ኢኻ ኮንካ ገለምታት ገለ ገለ ኢለ። ኣነ ናይ ብሓቂ ብለካ ኣለኹ፣ ዴቭ ዓርከይ ተረዲእካ ኣሎ? ቦትል ገይረ ተረዲእካ ኣሎ? ግንባሩ ምስ ሃረምኮ ኣብ መሬት ተረዲእካ ኣሎ? ሙሉእ፣ ሙሉእ ስጥሕ ኢሉ ወዲቑ። ቦትል። ዋየ ዓፈና፣ ኣቦ ንዓ ጉድ ስማዕ። ቦትል ገይረ ሙሉእ ሃሪመዮ ግንባሩ። ተረዲእካ? ወሳኒ ኢኻ ማለት እዩ። ከምዚ ወሳኒ ኢኻ። ወስስ ክትብል መዓት ኢኻ ሰብ ማለት እዩ። ክቕድመኒ ኣነ ኣይፈቱን እየ፣ ኣነ ዴቭ ዓርከይ። ዋየይ፣ ዋየይ፣ ከምዚ ዓይነት ዓፈና ይምሓርኩም። ማለት ምንም ነይጋነኩ እዩ። ሕዝስ በቃ ቁመቱ ክንዲ ግዛዕ ኢሉ ኸውን፣ ኣነ ኣብ ሽምጡ ኣብ ስታቱ ይቐሪ ነይረ ምናምን ኢልካ። ካብኡ ቦትል ኣልዒለስ ርእሱ ኢለ ኢልካ። ወይ ዓፈና፣ እስኪ ብቻ። ትማሊ ናይ መኪና ሓደጋ ኣጋጢሙኒ፣ ፈጣሪ የውፂኒ። ዋይ። ብዙሕ ግዜ ተመስገን ምባል፣ ንሎሚ ምንባር፣ ብለለካ ነገር ምሕጓስና፣ ህይወት ሃምዙ ንፅበዮ ይኾነይ ወይ ሃም ንሓስቦ ይኾነይ ነገራት ብፍጥነት ሃመይ ሃም ዝቕየሩ ኣይንፈልጢ። ይብለኩም ኩሉ ግዜ ነው፣ ላይክ ተመስገን ምባል ፅቡቕ ይብለኩም። ከምዚ ዓይነት ነገራት ስለ ልጋጠሙ እዩ። ትማሊ ናብ መወዳእታ ክኾን ይኽእል ነይሩ። ዓብዪ መኪና እዩ ነይሩ፣ ላይክ ክገጨኒ ኢሉ ነይሩ። ግን ፈጣሪ ኣውፂኒ ነው። እና ልገርም ምሸት እየ ናሕለፍኩ ነይረ። ምስ ዝኾነ ዓርከይ ፅቡቕ ታይም ናሕለፍና ነይርና፣ you know፣ ላይክ ሕጉስ እየ ነይረ ብጣዕሚ። ከምዚ ዓይነት ነገር ካብኡ ኣጋጢሙኒ። ነገራት ብቕፅበት ሃመይ ሃም ዝቕየሩ ኣይንፈልጢ። እና እንታይ ክብለኩም ደልየ፣ ተመስገን፣ ተመስገን በሉ። ሎመዓልቲ ንበሩ፣ ሎመዓልቲ ህይወት ብደንቢ ጽገቡ፣ you know፣ ብጣዕሚ። ላይክ ኣፍቅሩ፣ ሰባት ፍቕሪ ሃቡ። ጽልኢ ተሸኪምና ከምዚ ክንሓልፍ ተለና ጽቡቕ ኣይኮነይ። ቂም ተሸኪምና ክንሓልፍ ተለና ከም ጽቡቕ ኣይኮነይ። ሎም መዓልቲ እናማረርና ክንሓልፍ ተለና ጽቡቕ ኣይኮነይ። ዋላ ከምዚ ኣጋጢሙንሲ ተመስገን ኣብ ህይወት እኒኦኹ፣ ኩሉ ነገር ይትካእ እዩ። ኣነ እየ ክትካእ ይኽእል። እና ያ፣ I don't know፣ ሞቲቬት ተገበረኩም ኢለ ሼር ገይረኩም። ማርያም ተመስገን፣ ተመስገን ማለት ልዕሊ ማንም። እግዚኣብሔር ንሕዝ ወፂኻ ኣቲኻ እኳ ስለ ባዕሉ ዓብዪ ነገር እዩ። ወፂኻ መኪና ሓደጋ ገጥመካ ይኽእል፣ ምስ ሰብ ትበኣስ ትኽእል። ብቻ ብልኾነ ነገር ኣምሳ ሓውና ልብሎ ተመስገን ማለት ልሕዚ ምንባር እዩ ጽቡቕ። እስኪ ላወፃሊ ቪድዮና ንኸድ። ሕጂ በረድ ኣሎ፣ ቁሪ ኣሎ። እዚ እቲ ሓቂ እዩ። ነዚ ኩነታት ክቕይሮ ኣይክእልን እየ። ሓንቲ ዘላትኒ ዕድል እንታይ እዩ? ኣነ ፖዘቲቭሊ ክሪኦ ክኽእል ኣለኒ። ኣነ ነብር ኣለኹ። ጥዑይ እየ፣ እግሪ ኣለኒ፣ ዓይኒ ኣለኒ። ኣብ ሰላም ዓዲ ኣለኹ። ደቀይ ወፊሮም ኣትዉ። ነገራት ድማ ከከም ኣመጻጽኡ። ስለዚ እንታይ ክብለኩም እየ? ንኹነታት ክትቅይሮ ኣይትፈትን። ንስኻ ነቲ ኩነታት ተወሃሃዶ። ቁሪ ኢሉ እኮ ገዝኡ ተዓጽዩ ይህሉ። ኣሕ፣ ወይ ኣነ ዘለኽዎ ኣብ ቁሪ ዓዲ፣ ኣብ በረድ ዓዲ ክብል እዩ። ኣነ ግን እንታይ መሪጸ? ኣወንታ ከተርጉሞ። ምውሃዳ፣ ምምስሳል ምውሃድ እዩ ነገር እምበይ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ሓደሽ ቤተሰብ ኣለኹም ኩልኩም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ ተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።